ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደበይ ዘልዕሎ ቅንፍር ወይ ድማ ክሎቭስ ንብሎም ኣብ እዋን ጾታዊ ርክብ ንኽልቲኡ ጾታ ማለት እውን ንደቂ ተባዕትዮን ንደቂ ኣንስትዮን ዝህብዎም ጥቕምታት ክንርኢ ኢና። ካብዚ ብተወሳኺ ድማ ኣብ ሓደ መዓልቲ ክንደይ በዝሒ ቅንፍር ክንወስድ ኣለና ዝብል እውን ሓሳብ ክንርኢ ኢና። እንታይ ዓይነት ናይ ጥዕና ጸገም ክንርኢ እንተለና ኸ ንቅንፍር ምውሳድ ክነቋርጽ ኣለና ዝብሉ ሓሳባት እውን ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ቅንፍር ብቫይታሚንን ብማዕድንን ሪች ዝኾነ እዩ። ቫይታሚን ኤ፣ ካልሽየም፣ ማግኒዥየም፣ ፖታሽየም፣ ኣይረን፣ ቫይታሚን ኬ፣ ዚንክ፣ ፍሎትን ኮሊንን ቤታ ካሮቲንን ኢዩጅኖል ዝተባህሉ ብጣዕሚ ጠቐምቲ ኒውትረንትስ ዝሓዘ እዩ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ኢዩጅኖል ዝሓዘ እዩ። እዚ ድማ ቃንዛ ንምዕጋስን ኢንፌክሽን ንምክልኻልን ዝጠቅም እዩ። ናይ ምሕቃቕ ምግቢ ጸገም፣ ንሃንጎቨር ከምኡ እውን ንሕማም ስኒ ቅንፍር ምጥቃም ልዑል ጥቕሚ ይህብ እዩ። ቅንፍር ታሕጓስን ሓይልን ይውስኸና እዩ። እዚ ድማ ኣብ እዋን ጾታዊ ርክብ ትረኽብዎ ዕግበት የመሓሾ እዩ። ኢዩጅኖል ከም ናቹራል ኣንቲኦክሲዳንት ኮይኑ ስለ ዝሰርሕ ቅንፍር ንጾታዊ ርክብ ልዑል ጥቕሚ ዘለዎ ንክኸውን ዝገብሮ እዩ። ነዚ ምስ ረኣና ብኸመይ መንገዲ እዩ ቅንፍር ንጾታዊ ርክብ ጥቕሚ ዝህበና ዝብሉ ክንርኢ ኢና። ፈለማ ንደቂ ተባዕትዮ ብዝህብዎ ጥቕሚ ኢና ክንጅምር። እቲ ቀዳማይ ንደቂ ተባዕትዮ ኣብ እዋን ጾታዊ ርክብ ዝህበና ጥቕሚ እንታይ እዩ ዝብል ክንርኢ እንተለና፣ ቀልጢፍካ ናይ ምውዳእ ጸገም ወይ ድማ ኢርሊ ኢጃኩሌሽን ንብሎ ይከላኸለልና እዩ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ክሎቭ ኦይል ንብሎ ማለት እዩ። ኣብ ዘይግዝኡ ዘርኢ ፍረ ንኸይፈስስ ማለት እውን ስፐርምኹም ኣብ ዘይግዝኡ ኢጃኩሌት ንኸይግበር ናይ ምክልኻል ዓቕሙ ልዑል እዩ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ብሉጽ ናይ ደም ምዝዋር ንክህልወና እውን ይገብር እዩ። እዚ ድማ ኣብ እዋን ጾታዊ ርክብ ብሉጽ ዓቕሚ ንክህልወና ዝሕግዘና እዩ። ኣብ መበል ካልኣይ ንሪኦ ጥቕሚ ድማ ናይ ዘርኢ ፍረና ወይ ድማ ስፐርምና በዝሕን ኳሊቲኡን ንኽውስኽ ይገብር እዩ። ቅንፍር ብዝተፈላለዩ ናይ ፍላቮናይድ ኒውትረንትስ ሪች እዩ። ከምኡ እውን ናይ ቅንፍር ዘይቲ ብፕሮቲን ብካርቦሃይድሬትን ዝበልጸገ ስለ ዝኾነ እዚኦም ድማ ኣብ ናይ ዘርኢ ፍረና ወይ ድማ ስፐርምና በዝሒ ጥቕሚ ዘለዎም እዮም። ስለዚ ቅንፍር እንተተጠቒምና ናይ ዘርኢ ፍረና ወይ ድማ ስፐርምና በዝሕን ኳሊቲን ንኽውስኽ ይጠቕመና እዩ። ኣብ መበል ሳልሳይ ንሪኦ ጥቕሚ ክንርኢ እንተለና ናይ ጾታዊ ርክብ ድሌትና ንኽውስኽ ይገብር እዩ። ብዝተፈላለዩ ምኽንያታት ንኣብነት ብዕድመ፣ ብናይ ጸቕጢ ስራሕ ክኸውን ይኽእል፣ ከምኡ እውን ብዝተፈላለዩ ምኽንያታት ናይ ጾታዊ ርክብ ድሌትኩም ዝወረደኩም ደቂ ተባዕትዮ ስምዒትኩምን ድሌትኩምን ንኽትውስኹ ቅንፍር ተትጥቀሙ ይምረጽ። ኣብ መበል ራብዓይ ንሪኦ ጥቕሚ ናይ ቅንፍር ድማ ናይ ቴስቴስትሮን ሆርሞንና በዝሒ የውስኾ እዩ። ቴስቴስትሮን ሆርሞን ወይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ ሆርሞን እዩ። ኣብ ጾታዊ ርክብ ልዑል ዝኾነ ጥቕሚ ከም ዘለዎ ዝፍለጥ እዩ። ቅንፍር ትጥቀሙ እንተኾይንኩም ድማ ናይ ቴስቴስትሮን ሆርሞንና ንኽውስኽ ብምግባር ናይ ጾታዊ ርክብ ዓቕሚ ብልዑል መጠን ንኽውስኽ ዝሕግዘና እዩ። ኣብ መበል ሓምሻይን ናይ መወዳእታን ንሪኦ ጥቕሚ ናይ ቅንፍር ንደቂ ተባዕትዮ ዝህቦ ክንርኢ እንተለና ድማ ንሕማም ሽኮር ንምክልኻል ይጠቅም እዩ። ኣብ ውሽጢ ደምና ዘሎ ናይ ሽኮር በዝሒ ክንቆጻጸሮ እንተዘይክኢልና እንዳወሰኸ ዝኸይድ ናይ ሽኮር በዝሒ ንነርቭታትናን ከምኡ እውን ንቱቦታት ደምና ይጎድእ እዩ። ኣብ ነርቭታትና ዝበጽሕ ጉድኣት ሓደ ወዲ ጾታዊ ርክብ ንምፍጻም እኹል ዝኾነ ሓይሊ ንኸይረክብ ክከላኸሎ ይኽእል እዩ። ኣብ 2018 ዝተገበረ መጽናዕቲ ከም ዝሕብሮ ዝንጅብልን ቅንፍርን ንሕማም ሽኮር ንምክልኻል ልዑል ጥቕሚ ከም ዝህቡ ሓቢሩ ነይሩ። ብሕማም ሽኮርያ ተዘይተጠቒዕኹም ድማ ነርቭታትኩምን ናይ ቱቦታት ደምኩምን ጥዕናኦም ዝሓለዉ ንክኸውን ዝሕግዘኩም እዩ። እዚ ድማ ብሉጽ ኣዕጋባይ ናይ ጾታዊ ርክብ ንምፍጻም ብሉጽ ጥቕሚ ዘለዎ እዩ። ስለ ዝኾነ ቅንፍር እዘን ቅድም ኢለ ዝሓበርክወን ሓሙሽተ ጥቕምታት ንደቂ ተባዕትዮ ይህብ እዩ። ቀጺልና ንሪኦ ድማ ቅንፍር ንደቂ ኣንስትዮ ኣብ እዋን ጾታዊ ርክብ ዝህበን ጥቕሚ ክንርኢ ኢና። እቲ ቀዳማይ ጥቕሚ እንታይ እዩ? ናይ ጾታዊ ርክብ ድሌትክንን ስምዒትክንን ንኽውስኽ ዝሕግዘክን እዩ። ጾታዊ ርክብ ኣብ ትፍጽምሉ ግዘ ናይ ጭንቀትን ናይ ድኻምን ስምዒት ንኸይህልወኩም ቅንፍር ብምክልኻል ናይ ጾታዊ ርክብ ስምዒት ድሌትኩም እውን ንኽውስኽ ይጠቅም እዩ። ኣብ መበል ካልኣይ ንሪኦ ድማ ንጾታዊ ርክብ ዘለክን ድልውነት ንኽውስኽ ዝገብር እዩ። ከም ዝፍለጥ ናይ ጾታዊ ርክብ ድልውነትክን ብሰውነትክንን ብኣእምሮኽንን ድልዋት እንተዘይኮይንክን ናብ ናይ ጾታዊ ርክብ ዕግበት ናይ ምብጻሕ ነገርክን ብጣዕሚ ዝቐነሰ እዩ ዝኸውን። ናይ ቅንፍር ዘይቲ ሽታ ኣሴታይል ኮሊን ንኽፍልፈል ይገብር እዩ። እዚ ድማ ንናይ ደቂ ኣንስትዮ ናይ ጾታዊ ርክብ ድልውነት ልዑል እጃም ዘለዎ እዩ። ኣብ ሓንጎልኩም ውሑድ ናይ ኣሴታይል ኮሊን በዝሒ ዘለኩም ሰባት ኣብ ጾታዊ ርክብ ኣድህቦ ናይ ምስኣን ጸገም ከጋጥመኩም ይኽእል እዩ። ኣብ እዋን ጾታዊ ርክብ ኣድህቦኹም ናብቲ ጾታዊ ርክብ ጥራሕ እንተዘይኮይኑ ድማ ኣዕጋባይ ናይ ጾታዊ ርክብ ናይ ምፍጻም ዕድልኩም ብልዑል መጠን ይቕንስ እዩ። ምኽንያቱ እንታይ እዩ? ውሑድ በዝሒ ኣሴታይል ኮሊን እንተሃልዩኩም ንጾታዊ ርክብኩም ናይ ምድላው ዕድልኩም ስለ ዝቕንሶ እዩ። ስለ ዝኾነ ቅንፍር ቅድሚ ጾታዊ ርክብ ትጥቀሙ እንተኾይንኩም ኣብ ሓንጎልኩም እኹል በዝሒ ኣሴታይል ኮሊን ንኽህሉ ብምግባር ደቂ ኣንስትዮ ናይ ጾታዊ ርክብ ስምዒት ንምውሳኽን ድልውነት ንኽውስኽን ቅንፍር ልዑል እጃም ከም ዘለዎ ክትፈልጡ ኣለኩም። ኣብ መበል ሳልሳይ ንሪኦ ድማ ክብደት ሰውነትኩም ንኽቕንስ ይገብር እዩ። ክብደትኩም ምቕናሱ ድማ ናይ ጾታዊ ርክብ ሆርሞናትኩም ናጻ ንክኾኑ ይገብር እዩ። እዚ ድማ ናይ ጾታዊ ርክብ ህይወትኩም ኣዕጋባይ ንክኸውን ዝሕግዘልኩም እዩ። ናይ ቅንፍር ቅመም ናይ ሜታቦሊክ ቅልጣፈ ከነቓቕሖ ይኽእል እዩ። ስለዚ ክብደትኩም ንክቕንስ ይገብር እዩ። እዚ ድማ ናይ ጾታዊ ርክብ ሆርሞናትኩም ናጻ ንክኾኑ ብምግባር ኣዕጋባይ ናይ ጾታዊ ርክብ ንክትፍጽሙ ዝጠቕመኩም እዩ። ኣብ መበል ራብዓይ ንሪኦ ጥቕሚ ናይ ምጥናስ ዕድልክን ንኽውስኽ ይገብር እዩ። ክትጠንሳ ትደልያ ደቂ ኣንስትዮ ናይ ቅንፍር ማይ ክትጥቀማ ኣለክን። ምኽንያቱ እንታይ እዩ? ቅንፍር ንኦቪሌሽን ስለ ዘበረታትዕ እዩ። ስለ ዝኾነ ቅንፍር ትጥቀማ እንተኾይንክን ናይ ምጥናስ ዕድልክን እውን ብኡ ልክዕ እንዳወሰኸ እዩ ዝኸይድ። ኣብ መበል ሓምሻይ ንሪኦ ቅንፍር ዝህበክን ጥቕሚ ድማ ንናይ ወርሓዊ ጽግያት ሕማም ይቕንሰልክን እዩ። ናይ ቅንፍር ዘይቲ ሓደ ሓደ ናይ ወርሓዊ ጽግያት ሕማማትክን ይቕንሰልክን እዩ። ስለ ዝኾነ ኣብ ግዘ ወርሓዊ ጽግያት ሕማም ዝስምዐክን ደቂ ኣንስትዮ ቅንፍር ክትጥቀማ ኣለክን። ነዚኦም ምስ ረኣና ካልኦት ናይ ቅንፍር ጥዕናዊ ጥቕምታት ክንርኢ፣ ንጸሊም ከብዲ ጥዕና፣ ቁስሊ ካብ ኢንፌክሽን ንምክልኻል፣ ንሕብጠት ወይ ድማ ኢንፍላሜሽን ንምክልኻል ልዑል ጥቕሚ ዘለዎ እዩ ቅንፍር። ንጥቕምታቱ ብኸምዚ መንገዲ ምስ ረኣና ኣብ ሓደ መዓልቲ ክንደይ በዝሒ ቅንፍር ክንወስድ ከም ዘለና ክንርኢ። ቅንፍር ካብ መጠን ንላዕሊ ምውሳድ ኣብ ጥዕና ጉድኣት የምጽእ እዩ። ስለ ዝኾነ ናይ ዓለም ናይ ጥዕና ድርጅት ከም ዝሓበሮ ኣብ ሓደ መዓልቲ ክንወስዶ ዘለና ቅንፍር 2.5 ሚሊግራም ፐር ኪሎግራም ናይ ሰውነትኩም ክብደት ክኸውን ኣለዎ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ትጥቀሙ እንተኾይንኩም ድማ ሓደ ወይ ድማ ክልተ ጠብታ ናይ ቅንፍር ዘይቲ ክትጥቀሙ ኣለኩም። ናይ ቅንፍር ሕሩጭ ትጥቀሙ እንተኾይንኩም ድማ ሓደ ሻዕ ወይ ድማ ክልተ ሻዕ ፍርቂ ናይ ሽኮር ማንካ ጥራሕ ክትጥቀሙ ኣለኩም። ካብዚ ንላዕሊ ግና ቅንፍር ክትጥቀሙ የብልኩምን። ንቅንፍር ካብ ዓቐን ንላዕሊ ምውሳድ ንጸሊም ከብድኹም ካብ ጥቕሚ ወጻኢ ክገብሮ ስለ ዝኽእል። ቀጺልና እንመን ደኣ ቅንፍር ክወስዱ የብሎምን ዝብል ነገር ክንርኢ፣ ናይ ደም ምፍሳስ ጸገም ዘለኩም ሰባት ከጋድደልኩም ስለ ዝኽእል ቅንፍር ተዘይትወስዱ ይምረጽ። ንቅንፍር እውን ካብ ሰርጀሪ ወይ ድማ መጥባሕቲ ክልተ ሰሙን ቅድም ኢልኩም ንቅንፍር ክትወስዱ የብልኩምን። ቅንፍር ክትወስዱ እንከለኹም ናይ ኣለርጂ ምልክት ትርእዩ እንተኾይንኩም፣ ንኣብነት ናይ ገጽ ምሕባጥ፣ ናይ ጎሮሮ ምሕባጥ፣ ናይ መልሓስ ምሕባጥ፣ ከምኡ እውን ናይ ከንፈር ምሕባጥ፣ ናይ ምስትንፋስ ጸገም ዘጋጥመኩም እንተኾይኑ እውን ቅንፍር ምውሳድ ክትገድፍዎ ኣለኩም። ናይ ቅንፍር ሻሂ እውን ኣብ ሓደ መዓልቲ ካብ ክልተ ቡሽ ንላዕሊ ክትሰትዩ የብልኩምን። ካብ መጠን ንላዕሊ ቅንፍር ንኸይትሰትዩ እንዳሓበርኩ ናይ ልማዓንቲ መደበይ በዚ ክዛዝም። ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ብምንካእን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።